ዝተለመደ ሰላምታና በብዘለኹምዎ ይብጻሕኩም ክቡራት ተኸታተልቲ መደብ ትግራይ ሚድያ ኔትወርክ። ከምቲ ልሙድ ንሎሚ እውን ዘለዉ እዋናዊ ፖለቲካት ኩነታት ትግራይ፣ ኤርትራን ኢትዮጵያን ኣመልኪትና ዘዋደድናዮ መደብ ኣለና። ንክትከታተልዎ ድማ ብኽብሪ ንዕድም። ፖለቲካዊ ኩነታት ትግራይ፣ ኤርትራን ኢትዮጵያን ካብ መዓልቲ ናብ መዓልቲ ሓደሽቲ ተርእዮታት እናረኣየ ይቕጽል ኣሎ። ብፍላይ ድማ ምስቲ ጠቅላይ ሚኒስተር ኣብይ ኣሕመድ ኣብ ልዕሊ ሃገረ ኤርትራ ዝገብርዎ ዘለዉ ትንኮሳ ብትግራይ ገጽ ተቐባልነት ስኢኑ፣ ህዝቢ ትግራይን ህዝቢ ኤርትራን ድማ ሕውነታዊ ረኽቢ እናጠናኸረ እዩ ዝርከብ። ብፍላይ ድማ ድሕሪ እቲ ፕረዚደንት ኢሳያስ ኣፈወርቂ ዘስምዕዎ ቃለ መሕትት፣ ርክብ ኤርትራን ኢትዮጵያን ከም ዝተበተኸን እቲ ኣብይ ዝሓስቦ ዘሎ ዕሸላዊ ስልሒት ፖለቲካ ቀርኒ ኣፍሪካ ንኢትዮጵያ ናብ ዝለዓለ ዓዘቕቲ ከም ዘእቱ ፕረዚደንት ኢሳያስ ኣፈወርቂ ኣስሚሮምሉ ኣለዉ። ሓደ ሓደ ተንተንቲ ፖለቲካ ትግራይ ሓድነት ተጋሩ ፍርቁ ንሸዋ ፍርቁ ድማ ንኤርትራ ገጽ ተኸፋፊሉ መወዳእትኡ ናበይ ይኸውን ንምግማት ኣዝዩ ኣብ ዘጸግም ኩነታት ብምህላዉ ዝዛረቡ እኳ እንተኾኑ፣ ብኣንጻሩ ነዚ ኣበሃህላ ዝቃወሙ ዘለዉ ካልኦት ወገናት ድማ እዚ ከምዚ ዓይነት ዘረባ ጌጋን ሓደ ሓደ ከዳዓትን ንኸብዶም ዝነብሩ ኣመራርሓ ዝነበሩ ይኹኑ ዘይኮኑ ዝገብርዎ ዘለዉ ሸበድበድ ርኢኻ ኣመራርሓ ትግራይ ተኸፊሉ ምባል ኣይከኣልን። እቶም ከምዚ ዝበሉ ድማ መኸተ ህዝብን መናእሰይን ሓንሺሾም ናብ ሸዋ ዝሃደሙ እዮም። ትግራይ ምስ ኤርትራ ርክብ ትገብር ኣላ ዝበሃል ዘሎ ጸለመ ድማ ዋላ እኳ ህዝቢ እምቢ ንጽልኢ እንተበለ ኣመራርሓ ትግራይ ምስ ኤርትራ ክዘራረብን ዝኾነ ውዕሊ ክፈራረምን ኣይረኣናን ብምባል ሓድነት ተጋሩ ከም ዘይተዘረገ እዮም ዝዛረቡ። ገሊኡ ምስ ፌደራል፣ ገሊኡ ምስ መንግስቲ ኤርትራ ዝኾነ እዩ ህዝቢ ትግራይ ሰብ ከምኡ እዩ ኮይኑ እኒኦ ዝበሃል ነገር እዚ ብስሩ ብመሰረቱ ኣነ ኣይቕበሎን ማለት እዩ ብናተይ ኣቋም። ሕዚ ዝኾኑ ህዝቢ ኣይኮነን፣ ህዝቢ ኣይኮነን፣ ህዝቢ ኣይኮነን። ኣይ እሞሲ ተኸፋፊሉ ማለት ዘሎ ኣመራርሓ እዩ። እሞ ኣመራርሓ ሲ ኣመራርሓ ተኸፋፊሉ ክበሃል ይኽእል። ዝኾኑ ከብዲ ሓደራት ሰባት እቲ ቃልስና ይኹን እቲ መስዋእትና ይኹን እቲ መኸተና ይኹን ሓንሺሾም ዓርሶም ከውፅኡ ከብዶም ክስከሙ ዝኸዱ ናብ ኣዲስ ኣበባ ክህሉ ይኽእሉ እዮም። ስለዚ ኣመራርሓ ክትብሎም ኣይትኽእልን። ማለት ክሻዕ ዝነበርዎ ነይሮም፣ እዚ ከዓ ኣመራርሓ ኣይኮኑን ማለት እዩ። ሕዚ ሕማቕ ፀበቕ እቲ ትግራይ ዝመርሕ ዘሎ ሓይሊ ኣብ ትግራይ እዩ ዝጨፋጨፍ ዘሎ ማለት እዩ። ሕዚ ናብ ኤርትራ ከይዶም እከለ ዝበሃል መራሒ ከይዱ ወይ ከምዚ ዓይነት ውዕል ተወዓዒሉ ዝበሃል ነገር ኣይኮነን። ወይ ኣስመራ ከይዱ ዝተሸመ ሰብ ኣማኻሪ ኮይኑ ዝተሸመ ትግራዋይ ኣይረኣናን። ሕዚ ዘሎ ፖለቲካ ትግራይ መኣዝኑ ዝጠፍኦ እዩ ዝብሉ ካልኦት ርእይቶ ወሃብቲ ድማ ብሓደ ገጽ ተዳሊና ኢና፣ ንምድላዋትና ድማ ሙሉእ ዕጥቂ ኣለና ዝብሉ ፈኸራታት ንሰምዕ። ብኻልእ ገጽ ድማ ኲናት ንኸይፍጠር ሽምግልና ንልእኽ። ብኻሊእ ገጽ እውን ሙሉእ ዕጥቂ ወኒነ እየ፣ ካብ ኢደይ ኣይትወጹን እናበለ ዘፈራርሕ ሓይሊ ሽምግልና ዝልእኸልና፣ ኣብ ውሽጢ ድማ ተጣይሹ እዩ ዝበሃል ግዝያዊ ምምሕዳር ኣሎ ድዩ የለን ግን ብዘጠራጥር ንኣስታት 100 መዓልትታት እዚ እዩ ዝበሃል ስራሕ ዘይሰርሐን መንግስቲ ሒዝና ብሓፈሻ ሓደጋ ንምቕናስ ይኹን ንምክልኻል ኣብ ዘይኽእል መደብ ንርከብ። ትግራይ ኣብ ከምዚ ዓይነት ፖለቲካዊ ቀውሲ ክትህሉ ዝገበራ ቀንዲ ምኽንያት እቲ ግዝያዊ መንግስቲ መንግስቲ ምዃን ስለ ዘይከኣለ እዩ ዝብሉ እዞም ርእይቶ ወሃብቲ፣ እቲ ዘሎ መንግስቲ ስሩዕ መንግስታዊ መሓውር ዘይብሉ፣ ኣብ ከይዲ መዋፅኦ ንምንዳይ ምስ ዝምልከቶም ኣካላት ዝሰርሕ፣ ግዜኡ ኣብ ሕቱኽቱኽ ዘጥፍእ ብምዃኑን ዝመፃናሉ ፖለቲካዊ ከይዲ ድሑር ብምዃኑን እዩ ይብሉ። ካብኡ ይብተን፣ እዙይ እዩ ዝበሃል መጨበጢ ዘለዎ ፖለቲካ ኣይኮነን። ንሕውየት እዩ ዘድልየና እንተኢልካ እውን ናይ ሕውየት ፕሮግራም የብልናን። ሓደጋ ከይመፀና ኢና ንከላኸል ዘለና እንተኢልና ከይንብል እውን ሓደጋ ከይመፀና ክገብር ዝኽእል፣ ክከላኸል ዝኽእል ኣወዳድባን ሓድነትን የብልናን። ለውጢ ኢና ንሓስብ ዘለና እውን ከይትብል፣ ለውጢ ናብ ከመይ ዝበለ ለውጢ፣ ናብ ከመይ ዝበለ መኣዝን ክምእዘን ይድለ ከም ዘሎ እውን ዝፈልጥ ዝነግር የለን። ሕዚ ከምዚ ዝበለ ኪዮስ ማለት ምንም ናይ ሓባር መጣመሪ ዘይብሉ፣ ግን በብባዕሉ በብዝመሰሎ እናጫለለ ዝኸይድ ዓይነት ፖለቲካ እዩ ዘሎ ኣብ ትግራይ ዘሎ። እዚ ከምዚ ዓይነት ፖለቲካ ትግራይ ክልወጥ ኣለዎ ዝብሉ ወገናት ዘለዉ እኳ እንተኾኑ፣ እቲ ክልወጥ ዝደልይዎ ከይዲ ፖለቲካ ካብ ምስናድ ኣብ ህወሓት ትጥፋእ ዝብልዎ ቴማ ተሸጒጦም እንትሟጎቱ ዝስምዑ እንትኾኑ፣ እቲ ንትግራይ ዝመርሕ ዘሎ ውድብ ይኹን ግዝያዊ መንግስቲ እውን እንተኾነ ሓሓሊፉ ንለውጢ ድሉው ምዃኑ እንትሕብር ይስማዕ እዩ። ኣብ ዝገብሮም ምንቅስቓሳት ግና ናይ መምርሒ ይኹን መሪሕነት ለውጢ እንትገብር ኣይረኣይን። ስለዚ እዚ ዝበሃል ዘሎ ሕርያ ለውጢ ካብ ግዝያዊ ውልቃዊ ፖለቲካዊ ረብሓ ዝዘለለ እዚ እዩ ዝበሃል ምርድዳእ ዘይብሉ እዩ ይብሉ። መንግስቲ ፌደራል ኣብ ዝሓለፈ ኣብ ዝነበረ ኲናት ትግራይ ቅድሚ እቲ ኲናት ምጅማሩ ብዙሓት ሽማግለታት ናብ ትግራይ ይሰድድ ምንባሩ ዝዝከር እዩ። ኣብዚ ሰሙን እውን ካብ ፌደራል መንግስቲ ናብ ትግራይ፣ ካብ ትግራይ ድማ ናብ ፌደራል ዝተላእኹ ሽማግለታት ዓዲ ምንባሮም ዝተፈላለያ መራኸብቲ ሓፋሽ እንትሕብራ ርኢና ኢና። ድሕሪ እዚ ተርእዮ ድማ እቲ ዝነበረ ኩነታት ኣመልኪቶም ፖለቲካዊ ትንታነኦም ዝህቡ ወገናት እቲ ናብ ትግራይ ዝተላእኸ ሽምግልና ፖለቲካዊ ትሕዝቶ ሒዙ ዝመፀ ሽምግልና እዩ። ማእኸላይ መንግስቲ ኣብ ትግራይ ኲናት ክኸፍት እንተደልዩ ጥጡሕ ባይታ ንምድላው ክጠቕምዎ ዝሓሰቦ መፃወድያ እውን እዩ። እቶም ዝመፁ ሽማግለታት እውን ኣብቲ ዝነበረ ኲናት ትግራይ ቀንዲ ተዋሳእቲ ዝነበሩ ዕላማ እቲ ሽምግልና ዕርቂ ምፍጣር ዘይኮነስ ናይ መጠንቀቕታ ሽምግልና እዩ። ብሓፈሻ ድማ ዕላምኡ ዘሳኽዐ ሽምግልና ምንባሩ እንትዛረቡ፣ ብኣንፃሩ እቲ ካብ ትግራይ ዝተላእኸ ሽምግልና ግና ብዙሕ ኣፍልጦን ሽፋንን ዜና ዘይረኸበን፣ ብተወሳኺ ሓሳብ እቶም ጠቅላይ ሚኒስተር ሰሚዑ ዝመፀ እምበር ተፅዕኖ ዘይፈጠረ ብግዱሳት ተጋሩ ዝተገበረ እዩ ነይሩ ይብሉ። ካብ ትግራይ መን እዩ ወኪልዎም? ታወት እዮም ገለመለ ዝብል ክትዕ መፂኡ እኒሄ። እንታይ እዮም ኢሎም ድዩ ክበሃል ዘለዎስ መን እዮም እዩ ዝግድሰና ዘሎ? ሕዚ ሽምግልና ክልተ ጫፍ ድዩ ነይርዎ? ሓደ ካብ ኣዲስ ኣበባ ንመቐለ ዝተላእኸ ሽምግልና ኣሎ፣ ሽማግለ ኣሎ። እዚ ናይ ባይ ዘ ወይ ፖለቲካል ሚሽን ሒዙ ዝመፀ ሽምግልና እዩ። ሶ በዚ ሕዚ እቲ ማእኸላይ መንግስቲ ኣብ ትግራይ ኲናት ክገብር እንተደልዩ፣ እዚ እንደግበሩ፣ እዚ እንደግበሩ፣ ይዛኻትኩም። እወ፣ ክገብር ተደልዩ ወይ ጥይት ክትኩስ ተደልዩ፣ እቶም መተኮሲ ዝበሃሉ ጥጡሓት ባይታ ወይ ኮንዱሲቭ ኢንቫይሮንመንት ንምስትኽኻል፣ ንምምችቻው ኢሉ ዝመፀ ሽምግልና እዩ። ምክንያቱ እቲ መልእኽቱ ካሊእ ነገር ኣይኮነን። እምቢ እንተኢሉስ፣ ኣይ ተገዝኡ፣ ተቐበልዎ እንዶ፣ እዚ ዝብለኩም ዘሎ ተቐበሉ፣ እዚ ዝብለኩም ዘሎ ተቐበሉ፣ እዚ ዝብለኩም ዘሎ ተቐበሉ እዩ። ስለዚ እቲ ሓደ ሽምግልና ዕላምኡ ኣሳኺዑ እዩ። ካብ ኣዲስ ኣበባ ዝመፀ ሽምግልና ዕላምኡ እንታይ እዩ? ፓብሊክሊ ከይዱ ትብል ዜና እያ እታ ተድሊ ነይራ እምበር፣ ስነት ኮፍ ኢሎም ዝተዘራረብሉ ኮንቴንት ኣይኮነን። እቲ ዘድልዮ ነቲ ማእኸላይ መንግስቲ ዘድልዮ ሽማግለ ልኢኸ ለሚነዮም ነይረ፣ ግን ለሚነዮም እውን ኣይሰርሑን ትብል እያ እታ መልእኽቲ። ማዕኸን ዜና ኢትዮ ፎረም ከም ዝፀብፀቦ ድማ ጠቅላይ ሚኒስትር ኣብይ ኣሕመድ ምስ ናይ ትግራይ ሽማግለታት ኣብ ዝነበሮም ፃንሒት ህወሓት ክትጠፍእ ድሌት የብለይን ምባሎም ዝሓበረ ኮይኑ፣ ናብ ትግራይ ንምኻድ ድሌት ከም ዘለዎም ሕቶ ከም ዘቕረቡን እቲ ኣብ ዓፋር ኣብ ሓራ መሬት ዘዳለውዎ ዘጠናኽርዎን ዘለዉ ሓይሊ ድማ ኣይፈልጦን ምባሎም ሓቢሩ። ካብቶም ሽማግለታት ድማ ኣብ ፕሪቶርያ ዝተወዓዓለ ውድብ ህወሓት ንምንታይ ብቦርድ መረፃ ተሰሪዙ ተባሂሎም እንትትሕተቱ፣ ኣነ ምስ ህወሓት ናይ ምስራሕ ድሌት ኣለኒ እዩ። ዝዓበናሉ ትካል ብምዃኑ ድማ ክጠፍእ ኣይንደልዮን። ብኣንፃሩ ህወሓት ኣብ ዝገብሮ ምንቅስቓሳቱ ዝተሸኸለ ብምዃኑ ንርክብና ይሕርፍፎ ኣሎ። ምስ ናይ ህወሓት ሰበ ስልጣን ምስ ዘለዎም ርክብ እንትዛረቡ ድማ ዶክተር ደብረፅዮን የዋህ እዩ፣ ግን ከም መራሒ ትርኑዕ ኣይኮነን። ፈትለወርቅ ገብረእግዚኣብሄር ረኺበያ ኣይፈልጥን። ጌታቸው ኣሰፋ ንኸይኣስሮ ኣዝዩ ይፈርሕ እዩ። ኣነ ግን ንዕኡ ኣሲረ ዝረኽቦ ነገር ስለ ዘየለ ናብ ዝደልዮ ዓዲ ድማ ክኸይድ ይኽእል እዩ። ኣለም ገብረዋህድ ኣዲስ ኣበባ መፂኡ ከይረኸብክዎ ከይዱ እዩ። ጀነራል ታደሰ ወረደ ምክትል ፕረዚደንት ኣብ ዝነበረሉ እዋን ብዙሕ ግዜ ዝተሰማማዕሎም ጉዳያት መቐለ እንትኸይድ ግን እናፍረሰ የፀግሞ ነይሩ። ነዞም ናይ ህወሓት መራሕቲ ምስ ህዝቢ ትግራይ ኣራኽቡኒ ኢለ ሓቲተዮም ኣብዮምኒ እዮም። ሕዚ እውን ድልየት ስለ ዘለኒ ነዚ ክተስተኻኽሉለይ ድማ ይደሊ እየ ብምባል ምዝራቦም ኢትዮ ፎረም ይሕብር። ብተወሳኺ መንግስቲ ፌደራል ምስ ኤርትራ ዘዳውብ መሬታት ንምንታይ ዘይሕሉ ዝብል ሕቶ ካብቶም ሽማግለታት ዝቐረበሎም ጠቅላይ ሚኒስትር ኣብይ እንተይመለስዎ ዝሓለፉ ኮይኖም፣ ኣብ ክንድኡ ድማ ምስ ኤርትራ ኲናት እንተተወሊዑ ህዝቢ ትግራይ ክንካእ ኣይደልን ምባሎም፣ ኣብ ዓፋር ዘለዉ ዝተዓጠቑ ሓይልታት ትግራይ ከም ዘይፈልጥዎም እንተልዮም ድማ ናብ ትግራይ ክኣትዉ ከም ዘለዎም ምዝራቦም፣ ብዛዕባ ኣብ ኣዲስ ኣበባ ዘለዉ ዝኾረዩ ፖለቲከኛታት ትግራይ ድማ ምስ ጀነራል ፃድቃንን ጌታቸው ረዳን ተዘራረቡ ምባሎም ሓቢሩ። ድሕሪ እዚ እቶም ሽማግለታት ንጀነራል ፃድቃንን ጌታቸው ረዳን ረኺቦም ናብ ትግራይ ምምፃእን ምቅላስን ከም እትኽእሉ ነዚ ይዕንቅፈና እዩ እትብልዎ እንተድልዩ ድማ ክስተኻኸል ክንገብር ሓብሩና እንትብልዎም ጀነራል ጻድቃን ጌታቸው ረዳን ድማ ናብ ትግራይ ምምላስ ከም ዘስግኦምን ናይ ድሕንነት ጸገም ከም ዘለዎምን ሓቢሮምሎም ይብል ጸብጻብ ኢትዮ ፎረም። ኣብ ውሽጢ ዓድን ወፃእን ዝርከቡ ግዱሳት ተጋሩ ድማ ነዚ ህልዊ ፖለቲካዊ ኩነታት ትግራይ ኣመልኪቶም ብሄራዊ ረብሓ ትግራይ ንምርግጋጽ ን14 እዋናት ብዙም ከም ዝተዛተዩ ዝሓበሩ እንትኾኑ ሓበራዊ መድረኽ ከም ዝመስረቱ ድማ ኣበሲሮም ኣለዉ። እቲ ብጉባኤ ዝተመስረተ ምትእኽኻብ ኣዶ ወንበር፣ ምክትል ኣዶ ወንበር፣ ጸሓፍን ተወሰኽቲ ክልተ ኣባላትን ዝሓዘ እንትኸውን ብተወሳኺ ድማ ዓርሱ ዝኸኣለ ናይ ኮሚቴ ኦዲተር ዘለዎ ኣመራርሓ ኣብ ውሽጢ ትግራይ እውን ፈጻሚ ቦርድ ዘለዎ ብኣርባዕተ ኮሚቴታት ዝምራሕ ንሳቶም እውን መጽናዕቲ፣ ምርምርን ዲፕሎማስን ርክብ ህዝብን ተሓላቕነትን ምልዓል ምትእኽኻብን ሃፍትን እዮም። ዕላማ እዚ ምትእኽኻብ ስልጣን ኣይኮነን ዝብሉ እዞም ምሁራት ቀንዲ ዕላምኡ ድማ ትግራይ ካብቲ ሕዚ ኣትያቶ ዘላ ዕንኪሊል ሕልኽላኽን ንኽትወፅእ እንታይ ንግበር ብዝብል ተበግሶ ዝተጣየሸ መድረኽ ምትእኽኻብ ምዃኑ እናሓበሩ ቀንዲ ዕላማታቱ ካብ ዝበልዎም ድማ ፍልፍል ፍልጠት ምስራሕ፣ ካብዚኣቶም ድማ ቁልፊ ጸገማት ትግራይ ዝኾኑ ፖለቲካዊ፣ ኢኮኖሚያዊ ብቐንዱ ሰሪዕኻ ሰኒድካን ብእዋኑ መፍትሒ ምቕማጥ፣ መሰረታዊ ብሄራዊ ረብሓታት ትግራይን ተጋሩን ብዝግባእ ብፍላይ ድማ ተጋሩ ክረዳድእሎም ብምግባር ዝሕግዙ መጽናዕታዊ ጽሑፋት ምድላው፣ ካልኣይ ድማ ፍሰት ሓሳባት ዝካየደሉ ነጻ መድረኻት ምድላው፣ እዚ ድማ ንብሄራዊ ረብሓ ህዝቢ ትግራይ ዝጠቕሙ ሓሳባት ብዝኾነ ይኹን ትግራዋይ እንትቐርቡ ክድመፁ ህዝቢ ድማ ክፈልጦምን ይግባእ። ንሓሳባት ብመርትዖ መረዳእታን መጉቱ ዘእምን መሪሕነት እምበር ዝተፈላለየ ሓሳባት ሓድነት ትግራይን ተጋሩን ስለ ዘዳኽም ክተርፍ ዝግብኦ ፖለቲካዊ ኣከያይዳ እዩ ይብሉ። ስለዚ ድማ ሓሳብ ክፍራሕ የብሉን፣ እኳ ደኣስ ሓሳብ ብሓሳብ ክምጎት ኣለዎ ዝብል ጽኑዕ ቅዋም ኣለና። ኩሎም ኣብ ትግራይ ዝርከቡ ፓርትታት፣ ዩኒቨርሲታት፣ ትካላት ልምዓትን መሓውራትን መንግስቲ፣ ኣብያተ ትምህርቲ፣ መንበረ ሰላማ፣ ግዱሳት ዲያስፖራት ዝሳተፍሉ መድረኽ ዘተ ምድላው፣ ብተወሳኺ ሚድያታት ተጠቒምካ ብመሰረት መጽናዕቲ ንትግራይ ይጠቕሙ እዮም ተባሂሎም ዝተኣመነሎም ሓሳባት መላእ ህዝቢ ክፈልጦም ምግባር፣ ኣብ ፖሊሲ ጽዕንቶ ምፍጣር፣ ኣብ ዓበይቲ ኣጀንዳታት ህልውና ሓድነት ትግራይን ንመንግስቲ ምኽረ ሓሳባት ብምሃብ ንዝፍጠሩ ጸገማት ክስተኻኸሉ መገዲ ምሕባር፣ ካልእ ድማ መሰል ዓርሰ ውሳነ ህዝቢ ትግራይ ዝረጋገጸሉ መደልድላት ምፍጣር ምዃኑ ይሕብሩ። ጀነራል ኣብርሃ ተስፋይ ማለት እውን ድንኩል ብወገኑ ስርዓት ደርጊ ምስ ፈረሰ እቲ ኣተሓሳስባ ስለ ዘፍረስናዮ እቶም መራሕቲ ዳግማይ ዘርኢ ናይ ምጽናት ኲናት ኣዊጆምልና። መሪሕነት ሰራዊትን ህዝብን ብሓደ ኮይና ድማ ዳግማይ ስዒርናዮም። ሕዚ እውን ግን ሓድነት ተጋሩ ንምፍራስ ንኸይመልሱ እዮም ዝሰርሑ ዘለዉ። ነዞም ጸላእቲ ክሕብረሎም ዝደሊ ነገር እንተሃለወ ግን ይብል፣ ትግራይን ተጋሩን ንምብታን ግዝኣቱ ንምምንዛዕን ንምጥፋእን ዝሓልሙ ዘለዉ ብፍጹም ከም ዘይኸውን ክፈልጡ ኣለዎም። ምስዚ ዝግበር ዘሎ ስርዓት ሓቢሮም ንህዝቦም ዝኸሓዱ ወገናት ድማ ክሓፍሩ ኣለዎም። ህዝቢ ትግራይ ግና ኣብ ቦትኡን ሽኻሉን እዩ ዘሎ። መሬቱ ኣይህብን። ነዚኣ ንምግባር ድማ መስዋእቲ ክኸፍል ድልው እዩ። ስድሪ መሬትና ድማ ኣይንህብን። ውዕሊ ፕሪቶርያ ስለ ዘለና ኢና ድማ ብሰላም ንቃለስ ዘለና እምበር ኣይንህበኩምን እንተኢሎምና ብስሩ ሰላም የለን። መሬትና ብግዲ ክንምልስ ኢና ይብል። ትግራይ ክጠፍእ ስለ ዝደልዩ ትግራዋይ ጥራሕ እዩ መሬት ተሓዲጉ ዘሎ። ኣብ መንግስቲ እውን እኮ የለና። ንዓናስ ዝሓስቡልና ኩሉ ሻዕ ክንጠፍእ ጥራሕ እዮም። ከይንጠፍእ መሬትና ኣይንህብን። ስሩ ስድሪ መሬት ኣይንህብን። እዛ መሬት እዚኣ ብሰላማዊ ቃልሲ ክነምፃ ኢልና ኢና ንቃለስ ዘለና። ሕዚ ንሶም እውን ብሰላማዊ ቃልሲ ብሕገ መንግስቲ መሰረት ክንህበኩም ስለ ዝበሉና እዩ። ኣይንህበኩም እንተኢሎም ግን ብስሩ ሰላም የለን። መሬትናስ ክነምልስ ኢና ግድን። ምኽንያቱ ንኦሮሞ እውን ሕማቕ እዩ፣ ንኣምሓራይ እውን ሕማቕ እዩ፣ ንደቡብ እውን ሕማቕ እዩ። ሓንቲ ዓዲ ሓንቲ ክልል መሬታ እንድሕር ተሓዲጋ ኣይትድቅስን። ሱቕ ኢልና እኳ ሰድዎ፣ እሺ ሰድዎ እንተ ንብሎም ደሓር ክሕድጉና እዮም ኢሎም ክቐትሉና እዮም። መሽ ተሲኦም ሕዚ ሂቦምና እኒኦ እዚ ግዝኣት እዚ። ደሓር ግን ተሲኦም ስለ ዝቐትሉና ስለ ዘይድቅሱ ሕዚ ንቕተሎም ኢሎም ክቐትሉና እዮም መሽ። ስለዚ ዘለና መማረፂ እንታይ እዩ? መሬትና ምምላስን ምምላስን ጥራሕ ማለት እዩ። ድሕሪ እቲ ብጌታቸው ረዳ ዝምራሕ ዝነበረ ጉጅለ ጥልመት ህዝቢ ኣብ መንጎ መራሕትን ውድብን ምዃኑ ዝገልጽ ዘሎ እንተኾነ፣ እቶም ሕዚ ዝረኣዩ ዘለዉ ክፍተታት ንኽመልእ ድማ ንውድብ ጻውዒት ይገብሩ ኣለዉ። ኣብዚ ሰሙን እውን ህዝቢ ወረዳ እንደርታ ዘለዎ ስኽፍታ ምሕደራ ንኽስተኻኸል ብምሕባር፣ ማእገር ህዝቢ እንደርታ ውድብ ህወሓት እዩ። ይኹን እምበር ዝረኣዩ ዘለዉ ጥሕሰታት ሕጊ ከም ኣብነት ድማ መሬት ህዝቢ ሸይጥካ ንሓራ መሬት ምድጋፍ ዝኣመሰሉ ክስተኻኸሉ ይጽውዕ። ኣንሕና ሒቓና ማእገርና ውድብ እዩ፣ ህወሓት እዩ፣ ህዝቢ ትግራይ። ውድብ ተሃልዩ ትዘጣየሽናዮ ስሩዕ ምምሕዳር ንምንታይ እዩ ወፂኡ? ሓደ እዚ ክኾን ኣለዎ። ካልኣይ፣ ኣነ ሓንቲ ቋንቋ ኣላ፣ ካብ 85 ጀሚራ ደሓን ትብል ቋንቋ ብጣዕሚ እያ ትጎደና ኣላ ብተጋሩ። ደሓን ሕዚ ክምለስ እዩ፣ ደሓን ሕዚ ክምለስ እዩ። ኣሸጋሪ እዩ ዘሎ ሕዚ። ካብ ትግራይ ምሉእስ እንደርታ ልበይና ተዓፊንና ክንጓዓዝ? ብሩይ ዝኾነ መንገዲ እኮ እዩ ልንቀሳቐስ ሕዚ፣ ብሩይ። መሬትና ሸጥኻ ሓራ መሬት ዝበሃል። ኣመሓደርቲ ሰራዊት ሓራ መሬት መሪሖም ለኣተዩ። እንታይ እዩ ዝግበር ለንድዒ? ብተወሳኺ ምስቶም ጉጅለ ጥልመት ወጊኖም ጀነራላት ትግራይ ዘናሽዉ ወገናት ስርዓት ክሕዙ ክስራሕ ይግባእ። እዞም ከምዚ ዝኣመሰሉ ድማ ንህዝቢ እንደርታ ከም ዘይውክሉ ይዛረቡ። ትማሊ ዕንቁታት ጀነራላት ኣብ ኣፈሙዝ ብሬን ዲሽካ እኳ ለይኮነ፣ ኣብ ኣፈሙዝ ክላሽ ኮይኖም ከም ዘዋግኡ ነይሮም። ሌባ ብላ ተባሃሉ ክኸዱ ኣይሕዝኒ? ብስሩ እንታይ እዮም ዝሰርሑ ኣለዉ እዞም መራሕቲ ሰራዊት ግን ኣነ ኣይተረደአኒ ብስሩ። ክንዲ ግዛዕ ትኾነ ኣፈ ጉባኤ እየ በሃሊትስ ምንም እሞ ትፈልጦ ጉዳይ ዘይብላ ኣብ ሰራዊት ተሸጒጣ ወዲ ተሸጒጣ ዝነበረት ሰብ ሕዚ ንጀነራላት ተዐቂባ ክትፀረፍ ብጣዕሚ መሕዘና እዩ። ንምንታይ ብሕጊ ለይትሓዝ ኢኸ? እንታይ ይስራሕ ኣሎ? ኣይኣኽሎም ኢላ ኣና ዝፀርፉና ኣለዉ። ኣብ ዝነበርና ይረሙና ኣለዉ፣ ንኣና ሽግር የብሉን። ኣብ ዝነበርናዮ ፍሉጥ እዩ። ክንዲ ግዛዕ ዝኾኑ ጀነራላት። ዋይ፣ ክንደይ መራሕቲ ኢና ስኢንና ኣብዛ 2-3 ዓመት። ሕዚ ክፅረፉ ብጣዕሚ መሕዘና እዩ፣ መሕዘና። ህዝቢ ኣብ ኢድና እኮ እዩ፣ ኩሉ ህዝብስ ኣብ ኢድ ውድብ እዩ። ክቡራት ተኸታተልቲ ትግራይ ሚድያ ኔትወርክ፣ ነሳዕ ዘዳለናልኩም እዋናዊ ዛዕባ ነዚ ይመስል ነይሩ። ንምክትታልኩም ካብ ልቢ ነመስግን። ሰላም።